በስመ ሥላሴ፣ በስመ አብ ወወልድ ወመንፈስ ቅዱስ ኣሃዱ ኣምላክ ኣሜን። ሰላም እግዚኣብሔር ኣምላኽ ምስ ኩላትኩም ይኹን። ህዝበ ክርስቲያን ከመይ ሓዲርኩም? ኣነ እግዚኣብሔር ይመስገን። ክብሪ ይስፋሕ መድኃኔ ዓለም ኣቦይ። ልዑል እግዚኣብሔር ኣምላኽና ክሳብ እዛ ሰዓት እዚኣ እትጸንሕ እስትንፋስ፣ እትሓድር እስትንፋስ ዓዲሉ ብጸጋን ብጥዕናን ስለ ዝዓቀበናን ዘጽንሐናን ክብርን ምስጋናን ኣምልኮን ውዳሴን ንዘለኣለም ንዕኡ ይኹኖ። ኣሜን። ከምኡ እውን እታ ርህርህቲ ህሊና ቅድስተ ቅዱሳን ወላዲተ ኣምላክ ወላዲተ ቃል ዝኾነት ቅድስቲ ኪዳነ ምሕረት ኣደና ጽዮን መጸግዒትና ዝኾነት ወዳ ብዝሃባ ክብሪ፣ ክብርን ምስጋናን ውዳሴን ይብጽሓያ። ከምኡ ንኹሎም ቅዱሳንና ከከም መዓርጎም እግዚኣብሔር ኣምላኽና ብዝሃቦም ጸጋን ብዝሃቦም ቃል ኪዳንን ክብርን ምስጋናን ንዘለኣለም ንዖም ይኹን። ኣሜን። 16 ሕዳር ዝንበብ ዝጽለ ስንክሳር። ስንክሳር ዝሰምዕ ዘንብብ ፍቕሪ ጐይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ይረክብ። ከምኡ እውን ዝክረ ጻድቅ ለዓለም ይሃሉ። ዝኽሪ ናይ ጻድቕ ንዓለም እዩ ዝነብር። ኣሜን። በስመ ኣብ ወወልድ ወመንፈስ ቅዱስ ኣሃዱ ኣምላክ ኣሜን። ቅዱስ ኣቡነ ኣፈወርቅ ገዳማዊ ሕዳር 16 በዛ መዓልቲ እዚኣ ካብ ከተማ ምስር ውፅእ ኢላ ናይ ዝተሰርሐት ናይ ቅዱስን ብሩኽን ኣቡነ ኣፈወርቅ ገዳማዊ ቅዳሴ ቤተ ክርስቲያኑ እዩ። ንእግዚኣብሔር ኣምላኽና ምስጋና ይኹኖ፣ በረኸቱ እውን ምሳና ምስ ደቂ ተዋህዶ ንዘለኣለም ይውዓል ይሃሉ። ኣሜን። ኣርኬ ድማ ከምዚ ይብል፣ ሰላም ለቅዳሴ ቤትከ ብኣፍአ ሃገር ዘምስር እንተ ሃነጽዋ ኬነውት ወጠበብተ ምክር ኣቡነ ኣፍር ኣቡየ ሰውረኒ ኣመ ዕለተ ፍዳ ወጻዕር በዘከደነከ እምሃሩር ወቁር እምነ ርእስከ ወጽህምከ ዘወረደ ጸጉር ይብል። በረኸት ናይ ኣቡነ ኣፈር ኣቦና ይሕደረና። ኣሜን። ኣባ ዮሃንስ ሊቀ ጳጳሳት። ከምኡ እውን በዛ መዓልቲ እዚኣ መበል 48 ሊቀ ጳጳሳት እስክንድርያ መንበር ኣባ ዮሃንስ ሊቀ ጳጳሳት ኣዕረፈ። እዚ ቅዱስ ኣቦ ድማ ካብ ሃገረ ቆጵሮስ እዩ። ኣዝዩ ሃብታም እውን ነበረ። ኣቦኡ እውን መኮንን ዓዲ ነበረ እሞ ኣብ ሃገረ እስክንድርያ ዝነብር ኮነ። ሰበይቲ ኣእትዩ ድማ ቆልዑ ወለደ። ብድሕሪ እዚ ከኣ ሰበይቲ ደቁን ሞቱ። ኣብቲ ግዜ እቲ ኩሉ ሃብቱን ንነዳያንን ንዝተጸገሙን ሃበ። ንሱ ድማ መንኮሰ። ብዓብዪ ተጋድሎ እውን ተጸምደ። ሰናያት ምግባራት እውን ወሰኸ። ንእግዚኣብሔር ኣምላኽና ድማ ደስ ኣበሎ። ካብ ሰናያት ምግባራቱ ድማ ቅንዕቲ ሃይማኖቱ፣ ጽባቐ ኣገልግሎቱ፣ ሕያዋይነቱ፣ ጽድቁን ዝተለዓለ ኩሎም ኤጲስቆጶሳት ሃገረ ግብጺ ተሰማሚዖም ብዘይ ፍቓዱ ወሲዶም ኣብ ልዕሊ ሃገረ እስክንድርያ ሊቀ ጳጳሳት ገይሮም ሸምዎ። ኣብ መንበር ወንጌላዊ ማርቆስ ድማ ኣንበርዎ። ኣብቲ ግዜ እቲ ቅዱስ ወንጌል ኣንበበ። ኣብ ሽመቱን ኣብ ክህነቱን ድማ ብርሃን ተገልጸ። ብዙሓት ተኣምራት መንክራትን ድማ ገበረ። ንድኻታትን ንዝተሸገሩን ድማ ኩሉ ግዜ ብዘይ ምቁራጽ ዘድልዮም ይህቦም ነበረ። ስለዚ ድማ ዮሃንስ ራህራሂ ተባህለ። ኣብ መጽሓፍ ገድሉ ከም ዝተጻሕፈ ድማ ይፈርሕዎን ኣዝዮም የኽብርዎን ነበሩ እሞ ብኣይሁድን ኣረማውያንን ተፈራሒ ኮነ። ንህዝቡ እውን ብሰናይ ኣተሓላልዋ ሓለወ። ንእግዚኣብሔር እውን ደስ ኣበሎ እሞ ብሰላም በዛ ሎማዓንቲ ኣዕረፈ። ንእግዚኣብሔር ኣምላኽና ምስጋና ይኹኖ፣ በረኸቱ እውን ምሳና ትሃሉ ንዘለኣለም ዓለም ኣሜን። ኣርኬ ድማ ከምዚ ይብል፣ ሰላም እብል ሊቀ ጳጳሳት ኬሪ ኃጢአተ ሰብእ ዘያየስተስሪ እንዘ ይዘሩ ንዋዮ በተሰፍዎ አስብ ዳህሪ እስመ ኢፈቀደ ምንተ ተረፈ ነዳያን ያጥሪ ወበእንተ ዝተሰምየ ዮሃንስ መሃሪ ይብል። ኪስጦስ ሰማዕት። ከምኡ እውን በዛ መዓልቲ እዚኣ ቅዱስ ኪስጦስ ብኢድ መክሲሞስ መኮንን ብሰማዕትነት ሞተ። ነዚ ቅዱስ ኣቦ ድማ ከበድቲ ስቓያት ኣሳቕይዎ። ብድሕሪኡ ድማ ንርእሱ መተሩ። ኣብ መንግስተ ሰማያት ድማ ኣኽሊል ምስክርነት ተቐበለ። በረኸቱ ይሕደረና። ንእግዚኣብሔር ኣምላኽና ምስጋና ይኹኖ። ንዓና እውን ብጸሎት እዚ ቅዱስ ሰማዕት ይምሓረና። በረኸቱ እውን ምሳና ይሃሉ። ኣሜን፣ ዘለዓለም ኣሜን። ኣርኬ ድማ ከምዚ ይብል፣ ሰላም ለከ ሰማዕት ኪስቶስ በእደ መክሲሞስ ቅሱፈ ኣባል በኮነኔ ወምቱረ ርእስ ሃድፈኒ በጽላሎትከ ውስተ ዛህን ወመርስ ጊዜ ላዕሌየ የማዕብል ነፋስ። ቅዱስ ኣኖሬዎስ። ከምኡ እውን በዛ መዓልቲ እዚኣ ናይ ኣኖሬዎስ ንጉስ መዘከርታኡ እዩ። ኣኖሬዎስ ዝብል ስም ኣብ ቤተ ክርስቲያንና ብጣዕሚ ተፈታዊ እዩ። ኣብ ሃገርናን ኣብ ካልኦት ኣብያተ ክርስቲያናትን ድማ ብዙሓት ቅዱሳን በዚ ስም ተጸውዑ። ቀዳምነት ግን ቅዱስ ንጉስ ኣኖሬዎስ ይወስድ። ቅዱስ ኣኖሬዎስ ተወሊዱ ዝዓበየሉ ዓዲ ኣብ ከተማ ሮም ክኸውን ከሎ፣ ናይ ርህሩህ ንጉስ ዓቢ ቴዎዶሲዮስን ወዲ መርኬዛን እዩ። መርዓዊ ቅዱስ ገብረ ክርስቶስን ርህሩህ ኣርቃዴዎስን ኣሕዋቱ፣ ጻድቅ ኣቡነ ኪሮስ ድማ ኣቦኡ እዮም። ብህፃኑ ክርስትና ዝተምሃረ ካብ ዓቢ ቅዱስ ኣርሳኒ እዩ። ዋላ እኳ ኣብ ውሽጢ ቤተ መንግስቲ እንተዓበየ፣ ቅዱስ ኣርሳኒ ከም ተራ ሰብ እናገረፈን እናቐጽዐን ኣዕበዮ። ቴዎዶሲዮስ ቄሳር ኣቦኡ ኣብ ዝዓረፈሉ ግዜ ንግዝኣት ናይ ሮም ብስምምዕነት ምስ ሓው ኣርቃዴዎስ ተኻፈሉ። ኣብ ኣከባቢ 390ታት ኣኖሬዎስ ኣብ ሮም፣ ኣርቃዴዎስ ድማ ኣብ ቁስጥንጥንያ ነገሱ። ቅዱስ ኣኖሬዎስ ነዛ ዓለም ስለ ዘይደለያ ናብ ገዳም ልኢኹ ሓደ ባሕታዊ ኣባ ኣውሎጊስ ይበሃል ኣምጺኡ ስርዓተ ምንኩስና ፈጸመ። ንኣኽሊል ሶክ ድማ ኣብ ውሽጢ ወርቂ ዘውዱ ገበሮ። ንልብሰ ምንኩስናኡ ብሰንሰለት ብውሽጢ ኣሲሩ ኣብ ልዕሊኡ ናይ መንግስቲ ካባ ደረበ። መዓልቲ መዓልቲ ከም ንጉስ ነገስታት ክፈርድ፣ ንዝተበደለ ክኽሕስ፣ ንዝተሰረቐ ክምልስ ይውዕል ነበረ። ለይቲ ለይቲ ድማ ተዓጢቑ ክወድቕ፣ ክትንስእ፣ ክጽሊ፣ ክሰግድ ብዘይ ዕረፍቲ ይሓድር ነበረ። መቸም እንተኾነ ብዘይካ ደረቕ ቅጫን ጨውን ጥረ ሓምልን ካልእ ምግቢ ኣይጥዕምን ነበረ። እዚ ድማ ጾይሙ ውዒሉ ምሸት ጥራይ ይምገብ ነበረ። እዚ ክገብር ከሎ ድማ ሰሌን ሰፍዩ ንዕኡ ኣሺጡ እምበር ብናይ ካልኦት ገንዘብ ኣይነበረን። ሰባት ከይጥርጥርዎ ድማ ኣብ ውሽጢ መደቀሲኡ ሰበይቲ ኣላቶ እናበለ የውሪ ነበረ። ከምኡ ድማ መልክዑ ጽቡቕ ስለ ዝነበረ በዚ ዝጥርጥሮ ኣይነበረን። በዚ መንገዲ ምስ ኣባ ኣውሎጊስን ምስ ወዲ መዝሙርን ኮይኑ ን40 ዓመታት ተጋደለ። ንእግዚኣብሔር ኣምላኽና ምስጋና ይኹኖ። ንዓና እውን ብጸሎት እዚ ቅዱስ ኣቦ ይምሓረና፣ በረኸቱ እውን ምሳና ትሃሉ ንዘለኣለም ዓለም ኣሜን። ኣባ ዳንኤል ገዳማዊ። ከምኡ እውን በዛ መዓልቲ እዚኣ ናይ ኣባ ዳንኤል ገዳማዊ መዘከርታ እዩ። ኣብ መጨረሽታ 400 ክፍለ ዘመን፣ ኣብ መጀመርያ 500 ክፍለ ዘመን ኣብ ውሽጢ ግብጺ ካብ ዝነበሩ ከዋክብቲ ሓደ ክኸውን ከሎ፣ መኒኑ ናብ ገዳም ካብ ዝኣተወሉ መዓልቲ ጀሚሩ ብፍጹም ተጸሚዱ፣ ካብ እኽሊ ተኸልኪሉ ቆጽሊ እናበልዐ ን40 ዓመታት ተጋደለ። ሓደ መዓልቲ ግን ተፈተነ። ብትዕቢት "ካባይ ዝበልጽ መን ኣሎ?" ክብል ብምሕሳቡ ፈጣሪ ንመልኣኹ ልኢኹ ገሰጾ። ቀጺሉ ድማ "ኪድ እሞ ንንጉስ ኣኖሬዎስ ረኣዮ፣ ንሱ ዋላ እኳ ንጉስ እንተኾነ ብቅድስና ይመዓራረየካ እዩ" በሎ። ኣባ ዳንኤል ድማ ብደመና ናብ ሮም ከይዱ ነቲ ቅዱስ ንጉስ ረኸቦ። ንቅድስናኡ ርእዩ ድማ ንቅዱስ ኣኖሬዎስ ሰገደሉ። እናበኸየ ድማ ናብ በዓቱ ተመልሰ። ቅዱስ ኣኖሬዎስ ግን ምስ መምህሩ ቅዱስ ኣውሎጊስን ምስ ወዲ መዝሙርን ንመንግስቱ ገዲፉ ጠፊኡ ናብ በረኻ ኣትዩ ምስ ኣባ ዳንኤል ተቐመጠ። ድሕሪ ተጋድሎ ድማ ኣርባዕቲኦም ቅዱሳን በዛ መዓልቲ እዚኣ ኣዕረፉ። በረኸቶም ይሕደረና። ኣርክያድ ድማ ከምዚ ይብል፣ ሰላም ለኣንሪዎስ እንዘ ባዕል ዘተፀንሰ ወለዳንኤል ሱታፉ ኣስኬማ መላእክት ዘለብሰ እንበይነ አንጽሑ ሥጋ ወእንበይነ ቀደሱ ነፍሰ እምበዓት መነኮስ ወእምነ መንበር ንጉሠ እግዚአብሔር ዮም በሥምረቱ ዮም ኅቡረ አፍለሰ። ሰላም ለአውሎጊስ ለአንሬዎስ መምህሩ ወሰላም ለረድኡ ዘሠናይ ምግባሩ በዋህድ ልብ እንዘ ይትፋቀሩ በውስተ ዓለም ከመ አኃተኒ ነበሩ በመንግሥተ ሰማያት ዮም ካዕበ ኅቡረ ኀደሩ። ንእግዚኣብሔር ኣምላኽና ምስጋና ይኹኖ። ንዓና እውን በዞም ኩሎም ጸሎት እዚ ቅዱስ ኣቦ ይምሓረና፣ በረኸቱ እውን ምሳና ትሃሉ ንዘለኣለም ኣሜን ኣሜን። ቅድስቲ ጣጡስ ሰማዕት። ከምኡ እውን በዛ መዓልቲ እዚኣ ቅድስቲ ጣጡስ ሰማዕት ብኢድ መኮንን እስክንድሮስ ኣብ ሃገረ ሮሜ ብሰማዕትነት ሞተት። ኣብ ታሪኽ ቤተ ክርስቲያን ከምዛ ቅድስቲ ጎርዞ ምልክዕቲ ኣይነበረን ይበሃል። ቅድስቲ ጣጡስ ኣብ 300 ክፍለ ዘመን ኣብ ዘመነ ሰማዕታት ዝነበረት ሮማዊት ክርስቲያን ክትከውን ከላ፣ ንመልክዓ ዝረኣየ ኩሉ ይድነቕን ይፈትዋን ይስንብድ እውን ነበረ። ንሳ ግን ንኣሕዋታ ዕንቅፋት ከይትኸውን ኣብ ገጻ ዓይነ ርግብ ጌራን ተሸፊናን ትነብር ነበረት። ስለዚ ኣብዚ ዘመን እስክንድሮስ ዝበሃል ኣረማዊ ንጣዖት ስገዱ እናበለ ንክርስቲያን እናቐተለ ከሎ ናታ ተራ በጽሐ። ኣብ ዓውደ ስምዕ ኣብ ኣደባባይ ምስክርነት ኣቖምዋ። ንገጻ ግለጽለይ በለ። ምስ ገለጽዋ ካብ መልክዓ ምጽባቓ ዝተለዓለ ፈዘዘ። ብጣዕሚ ድማ ብምቕልጣፍ ድማ ክምርዓወኪ በላ። መርዓይ ሰማያዊ ስለ ዝኾነ ኣይከውንን በለቶ። ለመና ኣይሰምዓቶን፣ ኣፈራርሓ ኣይደንገጸትን። ሽዑ ግን ንኣካላ ኣቐጥቀጣ። ካብ ኣካላ ድማ ኣብ ክንዲ ደም ጸባ ፈሰሰ። ተበሳጭዩ ናብ ኣራዊት ደርበያ። ንሳቶም ግን ሰገዱላ። ብእሳት እውን ፈተና። ንሳ ግን ንኹሉ ተዓጊሳ ጸንዐት። ኣብ መጨረሻ ግን በዛ መዓልቲ እዚኣ ክሳዳ ኣምተራ ኣቕተላ። ፈጣሪኣ ክርስቶስ ድማ ብሰማያዊ ኣኽሊል ከለላ። ንእግዚኣብሔር ኣምላኽና ምስጋና ይኹኖ። ንዓና እውን ብጸሎት ንእዛ ቅድስቲ ጣጡስ ይምሓረና። በረኸታ እውን ምሳና ይሃሉ ንዘለኣለም ዓለም ኣሜን። ኣርኬ ድማ ከምዚ ይብል፣ ሰላም ለጣጡስ ስርጉተ ኣፍአ ወውስጥ በምግባር ፍጹም ወበሃይማኖት ስሉጥ ኣመ ኮነ ስምዓ እንበለ ተምያጥ ኣሕምሞ ሥጋሃ ኢክህሉ ኣስዋጥ ወጸበለ እግራ ለሃሱ ኣናብስት መሰጥ። ኣሜን። በረኸታ ይሕደረና። ንእግዚኣብሔር ኣምላኽና ምስጋና ይኹኖ። ንዓና እውን ብጸሎት እዞም ቅዱሳን ኩሎም ይምሓረና ንዘለኣለም ዓለም ኣሜን። በረኸትን ጸሎትን ፍቕርን ጣዕምን ኣማላድነትን ናይ ቅድስቲ ኪዳነ ምሕረት ድማ ምስ ኩላትና ይኹን። ኣሜን። ናይ ኩሎም በዚ ሎማዓንቲ ዝውዕሉ ኩሎም ዓመታውን ወርሓውን ተኸቢሮም ዝውዕሉ በረኸቶም ይሕደረና። ኣሜን ኣሜን። ዝወደቐ ዝነጠበ ቃል ኮነ ዜማ ፊደል ብኣፈ ቅዱሳን ትጉሃን መላእክቲ ይተኣረመለይ። ኣሜን። ስንክሳር ዝሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ኩሎም ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ። ዝኽሪ ናይ ጻድቕ ንዓለም እዩ ዝነብር። ኣሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። ኣሜን ኣሜን። ለይኩን።